سلام عليكم كلهم تخاتلتي قري برودكشن كما يتخونوا كما ياللهم ببزلهم سلام تعنا قسانا زلو جزيه تحلف خطلو مع الملء تسفى مباركمتي ما تسلتا كل جزيه نمسو زلنا زتفلالي مدابات هذا كم تقول جزيه نقول هذا كافت من قد سرحي انا زتكملو اب سرحت كزانا زدلينا نقرات كنت كملو من خيل ويون كومودما ابتي عود مويا زنوتفو يحواتنا ون أفتي سرحات ناتو لايسنسد كوينوم بتي ناتوم تمرتي بت ناتوم فلتات زهبنا مياو فلتات مياو مخري دما تتقلنا دما نخلو نحبرة سرنا يتكمي بزبلنا من قد دما نابخم نبلو اتي زلو حساب ريتو دما كل جزي نناتو زنبالتات نناتنا دليتات لنا كل جزي كنرئن كنتكمن كلنا أفتنا معلو information كمس خلو دما بزيادة تتكبتهن كون دما كم دما حتى ريتو زلوخا كون كلها نتي زي برهنا نجر نحرالي كبرهنا سلز خيل مالتي سلزي نلومي كم قتل تارما كم تقول جزء زبالنا كل جزء عربي ساعة 11 AM نيويورك تايم مالتي مسحونا ريليتر سيوم بتي سو زنت فلو عود سراح ناي ريل استيت مالتي انفورميشن كهبنا كل جزء هانتي معلتي فقيدلنا له بسمون سلازي كلاتنا دما اتي بدقت رايزن نفلطو ويون وشتاتنا ديبلي زي فلتنا نجر كنرخبو زقبانا حبريتات النهرالي كنرخبو نخيل بغل زبل منقدي كاب حاونا ريليتر سيوم مخابت وانقانا سلازي خونا مالتي سلازي نلومي غيرنا يدلنا اتي تدلينا يدلنا كنفلطو زقبانا انفورميشنات مالتي سلازي كاو بزهبنا حبريتا نرخبو مخرن كنعبن كنفلط نخيلنا مالتي منالبات لومي زي كنت كملو نخيل نخون صباح نقوكن كتقمنا سلازخيل كلنا تربحت متان كنكون دما ابزي مني زربح ندهرنا انفورميشن زلو حبريتا زلو مالتي سلازي حبريتا نمركاب دما كامن كترخبو خلا هاي تزبلصه بتي مع المويا ويكا بتي او زنتف كنرخبو خلنا نخلاتنا نصرخنا لامو كلير انفورميشن هزنا خان خيد مالتي سلازي اتي لومي امصينا زلنا حدا كاون انتايو اب حبرتسبنا كنتقملو نخيل ወይ ክንፈቶ ዝግባአና በቲ ንሕና ዓውድ ንነጥፈሉ ዓይነታት ስራሕ እዩ ማለት እዩ ስለዚ ገዛ ምግዛእ ማለት እዩ ገዛ ምግዛእ ክንብል ከለና ኣብ ገዛ ምግዛእ እንታይ እዩ ዘድልየና ወይ ከዓ መን እዩ ገዛ ክገዝእ ዝኽእል እንታይ ዓቐን ገንዘብ እዩ ዘድልየና ገንዘብ ስለ ዘለና ጥራይ ዲና ገዛ ንገዝእ ወይ ከዓ ገዛ ገንዘብ ዘለዎ ጥራይ ዲ ዝገዝእ እቲ ገንዘብ ዘይብሉ ኸ ብኸመይ መንገዲ ክገዝኦ ዝኽእል ብኸመይ ክፍሊት ኢና ክንከፍሎ ንኽእል ናው ዘድልየና ኢንፎርሜሽናት ወይ ከዓ ነቲ ንገዛ ንምግዛእ ክንገብሮ ዝግባአና ፕሮሰሳት ወይ ከዓ ስቴፓት ብኸመይ ኢና ክንቅፅሎ ንኽእል ማለት እዩ ነዚ ከብርሃልና ኩሉ ግዜ ስዩም ሓውና ኣብቲ ንጥፈታት ዝነጥፈሉ ዓውዲ ሪል ስቴት ካብኡ ተመርኪሱ እቲ ዘለዎ ፍልጠት ናቱ ክህበና ኩሉ ግዜ ዓርቢ ሰዓት 11 ናይ ንግሆ ኤኤም ኒውዮርክ ታይም ምናልባት እቲ ሰዓታት ካብቲ ዘለኹሞ ሃገራት ክፈላለዩ ይኽእል እዩ ግን ምስትናትኩም ኣጃስት ጌርኩም እቲ ኢንፎርሜሽን ክትረኽብዎ ትኽእሉ ኢኹም ማለት እዩ እቲ ናይ ሎሚ ኣምፂናዮ ዘለና ድማ ኣብ ሓደ ገዛ ምግዛእ ማለት ምዝሎም ዘለዎ ኢንትረስት ሬት ከቢሩ ንብል ዋጋ እውን ከቢሩ ንብል ኢና እሞ ነዚ ክሳብ መዓስ ኢና ክንፅበ ዘለና ወይ ከዓ ክጎድለልና ጥራይ ዲና ንፅበ ኣብቲ ምጉዳልን ምውሳኽን ከ እንታይ ረብሓታት ኣለና ክንብል ከለና ምናልባት ኣብ ክራይ ገዛ ዶ ምፅናሕ ይሕሸና ኸውን ምክንያቱ ተዋጋታት ከቢሩ ስለ ዘሎስ ኣብ ክራይ ገዛ ፀኒሕና ዋጋ ክጎድል ከሎ እውን በቲ ንዓና ዝጥዕመና መንገዲ ክንገዝእ ንደሊ ንኸውን እንታይ እዩ ኣብዚኢታት ሕጂ ምናልባት እቲ ኩሉ ግዜ ቀረብን ጠለብን በበይኑ ክኸውን ይኽእል እዩ ሳምታይምስ ከምዚ እቲ ቀረባትና እንድሕር ብዙሕ ኮይኑ ወይ ከዓ ተዓዳጋይ እንድሕር ብዙሕ ኮይኑ እቲ ሸያጣይ ከዓ የለን ማለት እዩ ሸያጣይን ገዛእን ኣብዚ ሕጂ ፍልልይ ዘለዎ ኮይኑ ይመስለና ምክንያቱ እቲ ዝሽየጥ እንድሕር ውዒዱ እቲ ዝገዝእ ከዓ እንድሕር በዚሑ ኩሉ ግዜ ዋጋታት ክወፅእ ከሎ ድማ ብመጠኑ ድማ እቲ ዋጋታት ካብኡ ንናብኡ ስለ ዝፈላለ ማለት እዩ ስለዚ እዚ ምፂናዮ ዘለና ኣርእስቲ ናይ ሎምና ንፕሮሰሳት ወይ ከዓ ኣብ ገዛ መስርሕ ምግዛእ እንታይ እዩ ዘድልየና ብኸመይ ኢና ክንረኽቦ ንኽእል ነዚ ንኸብርሃልና እዩ ማለት እዩ
سيوم حاونا أبجز يوم سنة له تدلينا هذا لنا إنفورميشن لما بتي كل جزء بتنبأ تي كنروح بزق بعنا حابرتنا نخبرنا يوم علتي كل جزء خا بمثلا نخيكدنا بتي إنفورميشن زهبنا سب بتي أفتو ما يزن التفعودي بافلت أخون كلنا كم مثلا رحنا خا تربحتهم كوننا سيوم حاونا أبساعته مسانا مسيلو مسانا كنا سومه نتزلنا إنفورميشن كهبنا مالت سلام سيوم حاوي سلام قري كما تكون كما يكن يا صبق على صبق يا كل جزء سلت تهبنا دلخا كنفلت أفتي زلو ناي عداقا خوني ناي جزا مجزاء مشاء زلو مكراي كونه أو نخنفلت تهبنا دلخا إنفورميشن بزكاة عامي دقيمة خمس كنا كيفت يا سيوم حاوي يا كمتي جزء خايب كان هذا الخدمة كل جزء يا ثانك يو مهنياتو الساعة زي نعخا وي نشرح جزء وي وانت تعرفوا اللي جزء خون كوبا نيرو تازل تكا جزء نتي ناتنا دل حبرة سب بتي سقط صرح العودي انفورميشن كل جزء كتبنا انت معلتي او سمن كتب كده لنا خلخا دقيمة كمسكنا كيفتو مالتي نلومي كلهم يا نلومي كلهم كفينا ببي معلتكو على اللي عندنا ترسي جن من الباتون حجون حما يكونن نتي توقسو كما بقسي كسابا مود أتانتا يزود ليسب بزعبا جزا انفورميشن كتبنا خامالتي يلا كم قبلنا لومي يا سلازي ولاون كم جمري أنت جمرنا يو حما يكونن اسكي أبجزا مجزا انتايو مالسي في اللياتو كل جزء نبدينا FHA انتايو conventional انتايو كل جزء زتانا كرو نسبي مالتي بتي في ايز بحال ونتايو ابز كيفلتنا تراي غزا مغزا تراي زمسلنا اب غزا مغزا انتاي زدلنا انتاينا دلوات كنكو زلنا سي كندالو زلنا نغرات انتاي Okay, we're gonna start with that. غزا نمغزا كلتا منغلات هالو هذا كبانك متقامي مورجيج سلكا كبانك تلقيها غزا تغز نايبال بروسيس هالو وسو قال دما بكاش مزار ما يكاد كاش زلو وسد እንደራዲው بكاش እንደህር ገዚها كل بروسيس افويد تغبرو مالتي بلانك كندر ኮይንካ ጽቡ ክሬዲት አይደለዩ they check your credit history they're going to check work history ናይ ክልተ ዓመት ናይ ስራሕ history አይደለዩ bank statement ከተሪኦም ኣለኻ bank statement work history tax return ናይ ክልተ ዓመት tax return አይደለዩ W2 አይደለዩ እቲ paycheck ድማ አይደለዩ paycheck ማለት በዚ ወር ይዘርሃዩ latest ዝኮነ በዚ ሰሙን ዘርሃዩ paycheck ከተሪኦም ኣለካ ማለት ስራ ከም ዘለካ ከተረጋገጽ ነቲ ባንክ እዚ ኩሉ መስረጋገጹ ሪኦ ኦኬ ክንደዚ ኢንካም ኣለዎ እቲ ክሬዲቱ ክንደዚ እዩ እቲ ዘለዎ እዳ ክንዚው እዚ ክንህቦ ንክእል ኢሎም ዝወስዱ እዚ ኩሉ ወረቀት ሂዞም ካልኩሌት ገርሞም ዝህቡና ማለት እዩ ሓደ ሰብ ን200,000 አፕሩቭ ይግበር ካልኦም ሰባት ን300,000 ይግበሩ it depends on their income their credit and their dates ማለት እዩ እዚ ከመን ካልኩሌት ዝገብሩ እንት ባንክ ማለት እዩ ኦኬ ያ ስለዚህ እቲ FHA ዝበሃል ምስቲ ኮንቬንሽናል ዝበሃል እንታይ ይፍልልያቱ ወይካ መኒዩ FHA ክገዝእ ዝኽእል መኒዩ ናብ ኮንቬንሽናል ዝሰገር ትፍልልያተን እዚአን እንታይ እየን ኣብኡ ዘሎ ፍልልያት right so كدان لون አለው ኩልሻን ዘራረብ FHA ኮንቬንሽናል ግን ኮንቬንሽናል ጥራይ ከሆነስ FHA አለው ኮንቬንሽናል አለው VA loan አለው USDA loan ዝበሃላሉ አርባዕተ ማለት ነው ግን ቀንዲ እቲ መብዛት ስለተቀመሉ FHA ኮንቬንሽናል FHA is federally guaranteed loan that's useful for people who don't have good credit who don't have a lot of income people can use FHA conventional is for people who have good credit who have good income conventional ከተጠቀሙ ይከሉ ማለት ነው ካለ ፍልልነት የብልዩ ነው ክሬዲት ስኮር ነው ኢንካም ዝፈልዩ አይናን ንመን ይhayሽ ነው ባንክ ዲሳይድ ይገብር ማለት ነው ካው ውሰን ኦኬ ጽፋት ያ ተፍልልያቱ አው ዘሎ ስለዚህ እቲ ናይ ኢንተረስት ናይ ክሬዲትን እቲ ፍልልያት ማለት ቪኤ ድማ ናይ ቬተራን አፌርስ ይዝህዞ
ናይ ሚሊታሪ ሰርቪስ ዝገበሩ ሰባት እንዳሃልዮም ካብና ኮሚኒቲ ሚሊታሪ ሳይን አፕ ዝገበሩ ሰባት አለው ሚሊታሪ ሰርቪስ ናይ ፋሚሊ እንዳሃልዮም ናይ ቪኤ ሎዋን ድማ አለው ማለት እዩ ስፔሻሊ ፎር ሚሊታሪ ፒፕል ዝወሃብ እዩ USDA ድማ ኣብ ሰበር ወፂኻ ናይ ፋርም ክትገዝእ እንዳህል ኮይንካ አግሪላንድ ክትገዝእ እንዳህል ኮይንካ ድማ USDA ዝበሃል ናይ ፋርመርስ ሎዋን አለው which nobody doesn't ever use it. ኦኬ እስኪ ምናልባት ኩሉ ግዜ ገዛ ክንብል ከለና ወይ ከዓ ምግዛእ ክንብል ከለና ሲ ብዓይነት ገንዘብ ኢና ንሪኦ ስለዚ እቲ ገንዘብ ኣብ ምግዛእ ገዛ ሲ ሓደ ሰብ ክንደይ ክህልዎ ዘለዎ ኣነ ኮይነ ሲ ክንደይ ክሕዝ ኣለኒ ሳምታይምስ ኣነ ዳ ገንዘብ ዘይሓስኩ ሴቪን ዘይቀመጥኩ ንብል ኢና እሞ ክንደይ ክህልዎ ዘለዎ ኣትሊስት ሚኒመም ዝበሃል ኣለዎ ድዩ ዋላስ ከምኡ ሚኒመም ዝበሃልን ፊክስ ዝኮነ ገንዘብ የብሉን እዩ ሓደ ሰብ ገዛ ንምግዛእ ይፈላለዩ ኬዝ ባይ ኬዝ ካብ ሓደ ፐርሰን ንሓደ ፐርሰን ይፈላለዩ ክንደይ ከም ዘድልዮም ማለት እዩ መብዛሕት ሰብ ዝችግሮ እንታይ እዩ ንምንታይ ኩሉ ሰብ ገዛ ዘገዝእ እንዳህልልካ እቲ ዳውን ፔመንት ከባድ ስለዝኮነ ማለት እዩ እቲ ሞርጌጅ ተዋህብካ ፅቡቅ ክሬዲት ነይሩ ባንክ ይበካ ግን እቲ ዳውን ፔመንት ካብ ጅባሃል ክመፅእ ኣለዎ 100% ልዋን ኣይርከብኒ 5% 3% ካብሃ ዝመፅእ የድልዩ ናይ ክሎዚንግ ኮስት ኣሎ እሱ እቲ መብዛሕት ሰብ ሂንደር ዝገብሮ እቲ መብዛሕት ሰብ እንቅፋት ኮይንዎ ዘሎ ገዛ ንምግዛእ እቲ ዳውን ፔመንትን ክሎዚንግ ኮስት እዩ ማለት እዩ ይፈላለዩ ካብ ሰብ ክንደይ ከም ዘድልዮም ፈርስት ታይም ሆም ባየር እንደር ኮይንካ 3% ዳውን ፔመንት is a minimum 3% ካብኡ 5% 10% ከፍል ይክእል እዩ ሓደ ሰብ ናይ ክሎዚንግ ኮስት ድማ ከም ፕራይስ ኦፍ ዘ ሃውስ ማለት እዩ 200,000 ዝገዝእ ሰብን 300,000 ዝገዝእ ሰብን ሓደ ኣይኮነን እቲ ክሎዚንግ ኮስቱ ግን 5,000 6,000 እንዳሃልካ ንፈርስት ታይም ሆም ባየር I think that's a good start ንፈርስት ታይም ሆም ባየር ድማ ሕጂ ብዙ ፕሮግራማት አለው ላስት ዊክ ሼር ጌርናዮም ነርና ብዙ ግራንት አለው ምስ ዳውን ፔመንትን ክሎዚንግ ኮስት ከበር ዝገብር ማለት እዩ So step by step ክንከይድ ሼር ክገብረልካ ናይ my screen hold on ያ ምክንያቱ ሲ ፅቡቅ ኣብ ሰዓት እዚ ብፍላይ ከምዚ ክስታይ ንሪኦ ዘለና ሲ ዋጋታት ይውስኽ ይጎድል ወይ ከዓ እቲ ኢንተረስቱን ሃይ ይኸውን ኣሎ እቲ ደማንድን እቲ ኣብ ሴል ዘሎ ገዛውትን ማች ኣይገብርን ሳምታይምስ እቲ ሴል ዝነበረ ኣብ ኦክሽን ዳርጋ ተቐይሩ ገለ ሰብ መፅእ ብኤክስትራ ማኒ ገይሩ ይገዝእ ገለ ድማ ክጎድለሉ ይፅበ እዩ ኣብዚታት ምናልባት ኣብዚ እውን ክሳብ ስዩም ሓውና ነቲ ስክሪን ሼር ክሳብ ዝገብረልና ብዙሕ ነገራት ኣሎ ምክንያቱ ኩሉ ሰብ ክገዝእ ይደሊ ኣት ዘ ሴም ታይም እቲ ዋጋታት ክጎድለሉ ይፅበ እሞ እቲ ዝሽየጥን እቲ ዝገዝእን ማች ኣይገብርን ውሕድ ሸያጥን ብዙሕ ገዛእን እንድሕር ኣሊካ ኩሉ ግዜ እቲ ጨረታ ይኸውን ነገራት ማለት እዩ Okay, next page. ኩሉ ፔጅ መፅኢልካ ዶ? Can you change it to the next page or this is the only one? I think ባኻ ተغይራ መስለኒ Okay. Oh, okay, I can slide it maybe. Yeah, I can slide it. And then we go to the next page. Yeah. Okay. So the advantage of buying a home እቲ advantage you buying the home ኢልና ተዛረግና ደና ቅድሚ ሕጂ ካብ ክራይን ካብ ምግዛሲ ኣይና እዩ ዝሃይሽ ኢልና ተዛረግና ነርና buying a house have more advantage than renting ኣብ ክራይ ገዛ እንዳሃልዩ ሓደ ሰብ ናይ ሰብ ሞርጌጅ እንዳከፈልካዩ ማለት እዩ ኣብ ናትካ እንዳህር ኮይኑ ድማ ናይ ባዕልኻ ሞርጌጅ ትከፍል ኩሉ ሻክ ትከፍል ከለካ እቲ ገዛ ድማ ናትካ እንዳኮነ ይመፅእ ማለት እዩ ዌልዝ ሆም ኢኩቲ ቢልድ እንዳገበርካ እዩ ሬንታል እንደህር ኮይኑ ግን ዝተርፈካ ነገር የለን እቲ ሊዝ እንደህር ትወዲያ ትህዞ ነገር የለን ማለት እዩ ናይ ገዛ ግን ሞርጌጅ ከፊልካ ወዲሃዮ እቲ ገዛ ናትካ ይከውን ማለት እዩ ሞር አድቫንቴጅ ኣለዎ ናይ ታክስ አድቫንቴጅ ኣለዎ ቢልዲንግ ዌልዝ አድቫንቴጅ ኣለዎ ስቴቢሊቲ አድቫንቴጅ ኣለዎ it's much better to own a house than rent ምናልባት እስኪ ኣብቲ ክስታይከ ምናልባት ሕጂ ብሰዓት እዚ ሲ ኢንተረስት ሬት ላዕሊ ስለ ዘሎ ዝኾነ ሰብ ክጎድለሉ ዝፅበ ኣሎ ማለት እዩ ኣብዚ ናይ ምጉዳልን ምውሳኽን
انتهي ادفايس تبنا اوكي هجي بريدكشن يقبرهم بتي في براديو እንዳመጹት ኢኮኖሚክስ ዝበሃሉ ሰባት ፕሬዲክሽን እንዳገበሩም ዘለው እቲ ፕሬዲክሽን ሎሚም ሰሚዮ ነይረ እንታይ ዝብል this year በዚ ዓመት ኢንትረስት ሬት ክቅንስ እዩ ካብ ሕጂ ንኔው ኩሉ ነገር ሰላም እንደር ኮይኑ ኢንትረስት ሬት እንዳቀነሰ እዩ ዝመጽእ ማለት እዩ ንምንታይ እቲ ሃይ ኮይኑ ነይሩ 8 ፖይንት በፂሑ ነይሩ ሕጂ 7 ኮይኑ ሕጂ 6.5 ኣለና ማለት እዩ ቀስ እንዳበሉ 5.0.5 እንዳገበሩ እንዳቀነሱ ዝከዱ ካብ ሕጂ ንኔው نت economy نت inflation control مقبار مالتي ماس كم زكهم قلنا يفلتن how fast كم زكنا سووا يفلتن like every 3 months meeting على لو ناي federal authority meeting قبل every 3 months 0.5 نداك الناسو 3 point كم بس هنا 4 point كم بس هنا ماس يوم تطوزوا بالبوت مكناس يفلتن جن كافي جنينيو أوسخني اللي كل سبز بزلو the same with me too. I don't think they're going to increase anymore. It's going to be going lower from now on. Okay. Yeah. كأنه سيو جن interest rate كأنه سو مالك دما جزا price كأنه سو مالك هيكون interest rate ندر كأنه سو جزا price دما high كوني لأن من تين ده كاني interest rate low ندر كونه مزهات سب زي جزا زلوا هجي high سلز كونه يو interest rate low كونه زي كله more people in the market مالسو مالك which means demand is going to be high, supply is going to stay the same. That's going to make the price increase. ምናልባት እስኪ አፍቲ ከፋፍላ ዲዩ አፍቲ ጋዛዛ ዲዩ ክሎዚንግ ኮስት ዝበሃል ኣሎ ሶ አፍቲ ክሎዚንግ ኮስት ክንደይ ማለት ትሰብ ከጎብሮ እንደ ህርክልካ after slide let me see hold on oh yeah I can do this I can change the slide yeah I have it here too okay Here you go. Closing cost ዝበሃላ ዚያተ ወይ Okay. This is closing cost. Home inspection ካብቲ ዝገጽ ሰብ እዩ ዝመጽእ መብዛሕትኦም home inspection company from 400 to 500 ምዘክፍሉ ዱፕሌክስ እንደር ኮይኑ ሞር ትከፍል ክልተ ኪችን ክልተ ባዝሩም እንደር ሃልይዎ ሞር ትከፍል ማለት እዩ ኢንስፔክሽን ሰለስተ ቤድሩም ሓደ ኪችን ሓደ ባዝሩም እንደር ኮይኑ 400 ማለት እዩ ክልተ ቤድሩም እትስ ገዛ ስሞለር እንደር ኮይኑ ለስ ትከፍል ማለት እዩ ኢንስፔክሽን أبي جزء عندك كونه مورت كفل مالته من inspection. مثلا إنسبكتور ماتيو كل نجار سلزليعه regular inspection هذا ساعات كل ساعات هذا ساعات يوصل مالته نتو كل وريو إنسبكتور ريبورت كهبكا يدليو first expense contract مساعتها دليل جزء ركيب كهبكا زيادة دليل كان first step inspection مقبل مالته inspection تجارو out to closing cost 500 نلو appraisal كسافة جي discuss هاي governal appraisal دما نات زجاج سب كوستي appraisal مالت نتاعي مستبانك تسمع فيها تمورجيش كهبة كاي تبانك جن مسؤول كريا لو تجازا ريو زي جزا يجبودي يقولون نموسا appraisal كجبرانه كجي you know 200,000 ده كنا تجازا تبانك دما 200,000 كهبة كاي mortgage جن they need to know is the worth 200,000 تواجوسي كم زلون مبال appraisal يجبر inspection appraisal يفعله appraisal مسؤول تاعو زجبر السواي تجزايريو measure جيرو تواجا مستجزا equality يجبودي زي واجا نتجزا يجبودي أبت area زلوا جزاتات كميو يلو check يجبر ناتهم 500 مالته home inspection 500 appraisal 500 you have 1,000 closing cost already so قلت لي appraisal inspection the difference انت كم زكونا قلت مثلا كاود ما lender cost አለው lender cost ማለት any lender that's going to give us a mortgage is going to charge us origination fee نت mortgage process ስለዘገበሩ ሰባት ድማ ክፈል ስለዘለዎ ናይ ቴክኖሎጂ ፊ FedEx fee overnight delivery origination fee ኢሎም lender ዝህበና ኮስት አለው ይፈላለዩ ካብ ባንክ ይፈላለዩ ነዚ ባርገን ምግባር ይካሉ ምክር ካሪካሉ ምስት ባንክ ግን lenders cost at closing cost አለው ማለት እዩ ድቅጽል ድማ title insurance ማለት እትሽም ከላልፍ ኮሎ first owner new owner ከመሃላልፍ ይትሽም ካው ኩሉ ነገር ዝተላልፍ ማለት ህጂ ዘይከፈልዎ ቢል እንደህራልዩ ዘይተከፈለ ዕዳ እንደህራልዩ ትገዛ ንትገዛት ሂዞም ስለቀው ነገር እንደህራልዩ
نزينا تاتل انشورانس نجز لنا هذا شيء كل تميتين around that هذا كامباني or هذا قلة سمتيو أو زي جزاك وناتيو زي جزاك بانيو كاوي تلقيهم زت كفلا لو هذا organization or individual ده متيو كبر زي قبل كان ناك تاتل انشورانس بهالدما تجز مالتي نبزه تجزي عادل لنيو لكن كابسيتي انشورانس كلير كوينوز مهالف Again, just in case if they miss something, that's why you need title insurance. That comes to the closing cost. Transfer tax ማለት ድማ አይና ንቃት እንገዝ ኮለና መኪና እንደህገዝሃ አብሹ ከሄድ ካደ ነገር እንደህገዝሃ ታክስ እንከፍል ማለት እዩ ናይት አዲ ህግ ስለዚህ ኮነ ገዛ ክትገዝ ኮለሃ ታክስ አለው 2% of the price ታክስ ትከፍል ማለት እዩ ናይ ገዛ ትራንስፈር ታክስ ይባሃል ፕሮፐርቲ ታክስ كل شيء أقدم مثلاً كفل عبد closing cost كفل مالتي نتمس ذا اللو عمت لمثالي هجين ده الجزء هايو 4 ورهي بس إحنا هلنا ذا تعرف 8 months tax كفل مالتي جذا تزم ده كوينكا أقدم تحت كفل هذا صرفت ورهي so property tax transfer tax كفل home ownership عبد closing cost زي كفل مالتهم نتبانك the day they're gonna give you the mortgage نتبانك protection يدلي سلازي the day you bought the house, you need a home insurance policy. Capital malti تجمر يدلي كمالتي أو closing cost كفر مالتي home insurance. كارما prepaid interest the same as origination fee now to bank زوسو هو interest على مالتي prepaid interest كلام يلو زكفلو interest على زي كله تهاوسو هذا closing cost كون مالتي. Okay. ጽቡቕቲ ምናልባት ከምቲ ዝበልካዮን እዚአን እንተን ናይ ክሎዚንግ ኮስት ዝበሃላ ነዚአን ዘጠቃልላ ኩለን እየን ማለት እዩ ኣብዚ ዝፀንሐና ነገራትካ ኣብቲ መጀመርያ ምግዛእ ክህሉ ከሎ ነዚአን ኢና እቲ ክሎዚንግ ኮስት ዘድልያና ማለት እዩ ቴንክ ዩ ስዩም ሓወይ ምናልባት ኩልኩም ነዚ ሪከርድ ምስ ኮነ ትሪእዎ ምስ ሓውና ሪሌተር سيوم ኢና ዘለና እዚ ብዛዕባ ናይ ገዛ ኣብ ገዛ ምግዛእ ዘድልየና ኢንፎርሜሽን ብኸመይ ክንረክቦ ንኽእል ካብ ምጅማር ክሳብ ዘሎ ኢንፎርሜሽን ዝህበና ዘሎ ማለት እዩ ምናልባት ደንጊኹም እትሪእዎ እንድሕር ኣለኹም ሕቶ ርእቶ ምስ ትህልወኩም ከምቲ ኩሉ ግዜ ንገብሮ ቴሌፎን ናይ ስዩም ሓውና ኣብዚ ዲስፕሌይ ንገብሮ ኢና እቲ ዘለኩም ሕቶ ርእቶ ደዊልኩም ክትረክብዎ ትኽእሉ ኢኹም ወይ እውን ኣብ ቦታ ኮመንት እውን ኮመንት ብምፅሓፍ እውን ተመሊስና ርኢና እቲ ናትኩም ሕቶ ክንምልሰና ማለት እዩ ምክንያቱ ስዩም ሓውና ካብቲ ግዜኡ ኩሉ ግዜ ዓርቢ ሓደ መዓልቲ ግዜ ሂብና ኣሎ ፅቡቅ ስዩም ሓወይ እስኪ ምናልባት ኣብቲ ናይ ኣገዛዝኣ ክሬዲት ንብል ኢና እቲ ኣፕሬዛል ክንረክብ እንድሕር ኮይና እቲ ኢንካም ናትና ይውስኽ እዩ ስለዚ እስኪ ኣብቲ ናይ ክሬዲት ክንደይ ይኽህልዎ ዘለዎ ሓደ ሰብ እሱ አሉ ክንደይ ክህልዎ ይከኣል እዩ እቲ ናይ ቦተም ናይ መወዳእታ ክሬዲት ሕማቅ እንድሕር ተባሂሉ 300 ኣለው በጣም ፅቡቅ እንድሕር ተባሂሉ ድማ 850 ማለት እዩ ናይ ክሬዲት ስኮር ዝህቡበን ንፈልጦ ዘለና እንታዮም ካልኩሌት ዝገብሩ እንታይ የርእዮም ናይ ክሬዲት ቢሮ እቲ ክሬዲት ፅቡቅ እዩ ሕማቅ እዩ ዝብሉና እንታዮም ዝርእዩ ንብል እስቲ ሓደ ስላይድ ሼር ንግበር ሼር ስክሪን screen. زي ما سألتو كانت أنا كريدت كارد سكرين. أوكي. زي كنا كلنا هجي ترانس يونين زبهالو، إكيفاكس زبهالو، أو زي سكرين دير أنا دما إكسبيريان زبهالو سلستنا كريدت بيرو على مالتي. على أمريكا زلو إكسبيريان ترانس يونين إكيفاكس زبهالو زياتهم نت كريدتنا ريبورت زقبلو مالتي. إذا تكملوا calculation لمثالي credit utilization يتكمل late payment على ودي هذا سا credit inquiry على ودو إلهم to calculate رهايو from 300 كسر 800 يوصل مالتي good credit fair credit bad credit ندابلو reports قبله زيادة company تاعتهم مالتي هذا نقدر credit inquiry impact على credit utilization impact على late payment بتعني impact على مالتي credit inquiry كنبل كلنا credit inquiry انتايم ده ريلكا كندق زي apply نقبر لنا مالت نت credit هذا سب بزوج زي credit apply زقبر ندهر كوين نت credit score زك كبير
ስለዚህ ክሬዲት ኢንኳይሪ ማለት ኣብ ሓደ ሹቅ ትከይድ ለምሳሌ ሆም ዲፖ እንደህር ከይድካ ቤስት ባይ እንደህር ከይድካ ካሽር ክትበፅሕ ከለካ እንታይ እዮም ዝብሉ would you like a credit card? 20% off now. Would you like a credit card? Every store is gonna, if you keep saying yes to everybody, they're gonna check your credit before they give you the credit card. So every time somebody checks your credit inquiry data bahana register ይግበር ማለት ነው report ና more than 5 credit inquiry እንደራልና ብዙ አፕላይ እንደርገና at credit score ና በጣም ይወርድ ዝቅ ይብል ማለት ነው ማለት እንታይ ዘሬ እቲ ዘሬና ባንክ ሎንክ እና ዘደሊ ባንክ ብዙ ኢንኳይሪ እንደሪያው ደስፐሬት ንመስል ደስፐሬት ማለት በቃ ገንዘብ ክንልቃ እንዳደለና ማለት ነው አኩል ቦታ አፕላይ እንዳገበርና አይና ስለዚህ ኩልሻ 5 is the maximum credit inquiry ክንገብር ዘለና ማለት ነው more than 5 እንደር ኮይኑ እቲ ክሬዲት ና በጣም ይዝበላሽው እዚ ኤግዛምፕል ሂድና 726 በጣም ጽቡ ክሬዲት ይው ሓደ ኢንኳይሪ ዘለው ማለት ነው ሐሙስ እንደር ኮይኑ ግን እቲ ክሬዲት ስኮር በጣም ይተህት ይብል ስለዚህ አፕላይ ክንገብር ኮለና ሐሲብና ዱክን ከውላለው ንደልዮ ዲናዚ የድሌና ዲልና ነምበር አፕላይ ንገብር ኩልሻ ሓደ ክሬዲት እንዳደና በከናሉ ስቶራት እንዳከድና አፕላይ ንገብር እንደር ኮይና እቲ ክሬዲት ስኮርና ዝቅ ብል ማለት ነው so ጽቡቅ ነገር እንታዩና ክሬዲት ኢንኳይሪ every 2 years they follow for example መኪና ከገዝ ክሬዲት ኢንኳይሪ እንደር ገሩ ሓደ ዲለርሺፕ ክልተ ዓመት ጸኒሁ እታ ምስ ካብናተ ሪፖርት ተወጽያ ማለት ነው ኢንኳይሪ every 2 years ካለለማቶም ክሬዲት ካምፓኒዝ ተቀመሉ ክሬዲት ዩቲላይዜሽን ማለት ክሬዲት አጠቃቀማ ማለት ከመይልና ያለ ተቀመሉ ክሬዲት ካርድ አለና 5000 እንደህር ይብና at ክሬዲት ካርድ ሊሚት እሱ ሁሉ 5000 እንደህር ተጠቅምናሉ 100% ተጠቅምናሉ ማክሲማይዝ ጌርናዮ ማለት ማክስ አውት ጌርናዮ ክሬዲት ካርድ ከሙ እንደህር ኮይኑ ክሬዲትና በጣም ዝቅ ይዘበል ስለዚህ ኩልሻ 30% ክንጥቀማለና እዚ እንደህር ያዮ 30% ግሪን ያዘላ 32% ቀያ ያዘላ ቀያ ማለት ካት ሊሚት ከድ ካለها ማለት ስለዚህ ረሃዮ 30% 32% 30% ዲፈረንስ 30% እንኳን 726 ክልተ ፖይንት ሃይ እንደር ከድ ካት ክሬዲት ዩቲላይዜሽን -26 ዳውን ይከውን ማለት እቲ ክሬዲት ነምበር ካ ስለዚህ ዝዋሃበና ክሬዲት ካርድ ናትናዩ ባንክ ይብናሎ ግን ኩሉ ክንጥቀማሉ ይብላል ማክስ እንደተጠቅምላሉ ዘር ኢንታዩ እዚ ሰባይ ሪስፖንሲብል አይኮንም ማለት ነው ኩሉ ክሬዲት ዝሃብናዩ ተጠቅምሉ ሎም ዝሃስቡ 10000 እንደህር ተሃብኩም ክልተ ሽጥራ ተጠቅምሉ 5000 እንደህር ኮይኑ ሓደ ሽጥራ መጠቀም ማለት ነው ካፕ ክሬዲት ካርድ ኩሉ ምስታ ማክሲመም ሊሚት እንደተጠቅምና it's going to affect our credit so we have to use it wisely we have to use it less and we have to pay it on time so the next one goes late payment በሰዓቱ እንደር ዘይከፈልና 30 days እንደህር ሌት ኮይና 60 days እንደህር ሌት ኮይና 90 days እንደህር ሌት ኮይና እቲ ክሬዲትና አፌክት ይገበሩ ማለት በጣም so comes the credit score ማለት this is how they calculate it okay ጽበት ጃ ስለዚህ ንሐሳብ ረኺብና ኢልና ዝኾነ ስቶር ክሬዲት ክንበኩም ኢሎምና ንኸዲና ስለዚህ እንድሕር ዳሜጅ ዝገብረልና ኮይኑ ወይካ ክሬዲትና ቼክ ክንገብርከ ይቕንስ ዘለና ክሬዲትና በጀካ ሓድሽ መኽፋት ክሬዲትን ኦኬ እሱ ከም ደግድለሪና ኣለና ራንጌርና ቼክ ክንገብሮ ንኽእለሉ መንገዲ ኣብ ምንታይና ቼክ ንገብሮ ወይካ 10 ግዜ ክሬዲት ካ ቼክ ምግባርከ ነቲ ክሬዲት ዘለካ የጉድሎ ዲ ኦኬ አግድሎኒ ናይ ፍሪ ሰርቪስ አሎ ኩሉ ባንክ ክሬዲት ካርድ ቼክ ዝገብር ይፈቅደልካዩ እቲ ስቴትም ናይ ሓደ once a year you can check your credit for free credit karma ዝበሃል አፕ እንደህር አልካርማት ስልክሃ you can check it doesn't affect your credit ባልሃ ቼክ እንደርገርካዩ አፌክት አገብሮን እቲ ክሬዲት ካል ሰብ ቼክ እንደርገርዎ እቲ ባንክ ዲለርሺፕ ካልም ሰባት እንደህር ቼክ ገሮም ማየም እቲ ክሬዲት ካርድ ዝቅ ዝበል ኢንኳይሪ ሉ ዝመጽእ ናይ ካል ሰብ ኢንኳይሪ እንደህር ገሮም በር ባልሃ እንደህር ቼክ ገርካዩ አፌክት አገብሮን እቲ ክሬዲት ካርድ ግን በሰለስተ ወርሁ አፕላይ ምግባር ቼክ ምግባር ጽቡቅ just in case ካል ሰብ ብሽናአትዩ አይደንቲቲ እንደህር ገርልና እሱ ኩሉ ክንሪያው አለና ሓደ ዘነገረካ ሂስትሪ እንታዩ ምሳደ ክላይንት ገዛ እንዳገዛና ነውና እቲ ክሬዲት ቼክ ግበር ኮሎ ዘከፈሉ ቢል ተራዩ unpaid ቢል ካብ ኮምካስት ማለት እዩ ካብቲ ክላይንት እንታይልና ያለ ኮምካስት ኔርና ያፈልጥኝ አና ኮንኩን ክንሪያው ኮለና አበዩ ዘሎት አካውንት ኣብ ቨርጂኒያ ሓደ ሰባይ ናቱ
ሶሻል ሴኩሪቲ ተጠቂሙ ናይ ኮምካስት አካውንት ከፊቱ በቃ እንጆይ እንዳገበረው ማለት ካውን ኮምካስት ደውልና ነግርናዮም ሳቶም አጽሞታ አካውንት ማለት እቲ ክሬዲቱ ተማሄሹ ማለት ግን እዚ ሰባ ሄጂ ቼክ እንተገበረ ነይሩ ኩሉ ሻት ክሬዲቱ ቼክ እንዳገበረ እንታይ አካውንት ዘሎ ኣብ ናይ ክሬዲት ሪፖርት እቲ ክሬዲት ሪፖርት እንታይ ዝብል ኢሉ ቼክ ምዝገበረ ነይሩ ከምዚ ዘመይ ኮነ ማለት ስለዚ ኩሉ ሻት ቼክ ምግባር ጽቡቅ እንታይ ኣብ ክሬዲት ሪፖርትና እንታይ ዘሎ ኣበያ ዘላታ ክሬዲት ሪፖርትና ከፍ ንምግባርን ጽቡቅ ንምግባርን እንታይ ክንገብር ዘለና ዝብል ኩሉ ንሪኦ ማለት ህጃ እቲ ክሬዲት ሪፖርት ሪአዮ ኣብ ስክሪን ሌት ፔመንት ሪፖርት እንደተገየሩ ነቲ ሌት ፔመንት ክንከፍሎ ኣለና ማለት እዩ ብዙ ክሬዲት ኢንኳየር እንደራሊና አፕላይ ምግባር ከጣጣው ክነብል ኣለና ማለት እዩ ክሬዲት ዩቲላይዜሽን ሃይ እንደር ኮይኑ እንዳከፈልና እቲ ክሬዲት አጠቃቀምና ዝቅ ክነብል ኣለና ማለት እዩ ከም እንደተገበረ እዩ ነምሃያሾት ክሬዲትና ጽበቲ ስለዚ ኣብ ጠቃማ ክሬዲትና ልክ ከም ጠቃማ ገንዘብና ክኸውን ኣለዎ ማለት እዩ ምክንያቱ እቲ ክሬዲትና ሃይ እንድሕር ቀኒሱ ወይ ከዓ ሎው እንድሕር ክሬዲትና ኮይኑ እቲ መጠን ኢንተረስት ናይቲ ንኾነ ንብረት እንገዝኦ ኮነ ወይ እውን ኣብቲ ሞርጌጅ ክብለና ይኽእል ማለት እዩ ጽበቲ ስዩም ሓወይ ምናልባት እስኪ ኣብ ምርጫታት ገዛ ምግዛእ ከመይ ኢኻ ትሪኦ ወይ ከዓ እንታይ ይፍልልያቱ ዘለዎ ገለ ሰብ ውድ ኤቭሪቲንግ ፊኒሽ ዝኾነ ክገዝእ ይደሊ ገለ ሰብ ድማ ኣነ ጥራይ ገዛ ይግዛእ እምበር ዳዝማረር ዝብል ሰብ ኣለዎ ኣብዚ ኣብ ገዛ እዚኣ ክጥቀምሉ ዘለዎም ወይ ከዓ ክመርፅዎ ዘለዎም ዓይነታት ፍልሊ ኣለዎ ዲ እወ ህጅም ከምቲ ኢንዲቪጁዋል ከምቲ ሰብ ይውሰኑ ማለት እዩ ብዙ ዘይከፍል ዝደሊ ሰብ ኣሎ እሱ ህጂ ፊክሰር አፐር ዝበሃሉ ገዛታት ኣለው ገዚኻ ትዕርዮ ማለት እዩ እቲ ጽቡቅ ዋጋ ትረክብ ህጂ ሃድሃ ወና ማዶ ዝገዝኦ 195 ገዚዎ በጣም ጽቡቅ ዝተባለ ኤሪያ ግን እሳ ከዛ ተወዲያ ምስ ኮነት ግን 300 ሺህ ኮነት ማለት ግን ዝቅ ብበለ ዋጋ ትገዝኦ ካብ you finish it you save money ማለት እዩ ተሰሪሃ ኩሉ ነገር ምስ ተወደደ ጽቡቅ ዝኮነ ገዛ ሻይኒ ዝኮነ ገዛ እንደር ኮይና ግን እቲ ሸጠልካ ሰባይን አትሪፊው እንዳሸጠልካ ዘሎ እቲ ዘውፅኦ ወጪ እቲ ፊክስ ዝገበረሉ ሓሲቡ ዝገዘሉ ሓሲቡ ካብ ድማ ክንደይ ከተርፈሉ እቲ ትርፉም ወሲፍሉ እንዳሸጠልካ ዘሎ ማለት ስለዚ ከቢር ኩሉ ዝተወደለ ገዛ ሓደ ሰብ ዝደሊ በቃ ክሓስብ አይደለ ፊክስ ገብሮ አይደለኒ I don't want to deal with contractors ኢሉ በቃ ኩሉ ተወዲያ ሙቭን ክገብር ኢሎም ዝሓስቡ ሰባት ኣለው መብዛሕትኡ ኣነስታት ኣጓላት ከመዮም ዝሓስቡ ኣነ ዝጋዞም እቶም ሰብኣይ ድማ ኣነ ፊክስ ገብሮ እቲ ፔንት እንደህር ኮይኑ ፍሎሪንግ እንደህር ኮይኑ ኣነ ክገብሮ ኢሉ ዝገዝእ ሰባት ኣለው ፊክሰር አፐር ኦፍ ኮርስ is much cheaper you get a better deal ኩሉ ዝተወደአ ገዛ ድማ ከቢር ማለት እዩ ግን ሓሳብ ይብልካ እዚ ፊክስ ገብሮ ኢልካ እቲ ሓሳብ ነካ ሙቭን ትገብር ሙቭን ሬዲ ዝኮነ ገዛ ማለት ጽበት ሲማሓወር ምናልባት ኣብቲ ክንብሎ ፀንሓና እንድሕር ከምዚ ኮይኑ ኣብቲ ሞርጌጅ ከፍልልይ ኣለዎ ድዩ ቾይስ ኣለና ድዩ እቲ ሞርጌጅ ዓይነት ሞርጌጅ ዝህበና ዘሎ እቲ ባንክ ኮነ ወይ እውን እቲ ፕራይቬት ለንደርስ ዝኾኑ እንድሕር ምርጫ ይህቡና ድዮም ኣብቲ ዓይነት ገዛ ወይ እቲ ናትና ፕሪ ኣፕሩቫል ኣፕሬዛል ኣፕሬዛል ሕጂ ኤፍኤችኤ ዝመፅእ ኣብዚ እዩ FHA ፌደራል ጋራንቲ ዝኾነ ሞርጌጅና ኢልና ተዛሪብና ቅድሚ ማለት እዩ ንሳቶም መፅኦም ኣፕሬዝ ክገብሩ እዮም ናይ FHA ኣፕሬዛል ቨሪ ስትሪክት ማለት ፎር ኤግዛምፕል ኣብቲ ቤዝመንት ክትከይድ ከለካ ደረጃ ኣለዎ እቲ ደረጃ ድማ ሬልዌይ ኣድልዮ እዩ ናይ ኢድካ መደገፊያ ኣለዎ ማለት እዩ FHA መፅኡ እቲ ሬልዌይ እንደህር ዘይብሉ እቲ ስቴርስ መደገፊ እንደህር ዘይብሉ ቅድሚ ምሃቦም እቲ ሞርጌጅ ሴፍቲ ክትገብር ኣለካ ይብልካ ማለት ሬልዌይ ፎር ደ ስቴርስ ይብልካ ኣብቲ ኪችን ባዝሩም ከይዶም CGFI outlet እንደህር ዘይረኣዩ FHA you have to change it ኣቱም እቲ ኢንስፔክሽን እቲ ኣፕሬዛል ናይ FHA very strict ናይ ገቨርንመንት ስለዝኮነ ሴፍቲዮም ዝርዩ እቲ ገዛ ሴፍቲ ሪኦም ስለዚ ፊክሰር አፐር ንምግዛእ FHA አይከውን እዩ ማለት እዩ ስትሪክት ስለዝኮነ እቲ ኢንስፔክሽን ገይሮም ኣፕሬዛል ገይሮም ስለዝኮነ ዝህቡካ ናይ FHA አትሊስት ሴፍቲ የለው እዩ መፅኦም ናይ ስሞክ ዲቴክተር ካርቦን ሞኖክሳይድ ዲቴክተር የድልዩ ፊላደልፊያ ከምዋሎ ዳልዌር ካውንቲ እንደህር ኮንካ ድማ ሞር ስትሪክት እዩ ማለት እዩ so if you're going by FHA at least it has to be safe it has to be livable it has to meet the FHA standard ማለት እዩ conventional
lenient ማለት هذا ዝጎደለ ነገር እንደህሪዮም they don't give you a hard time they can give you for a fixer upper ካለ ደግሞ አሉ FHR እና conventional እና 203k ዝባሃሉ አንዱ አሉ 203k ማለት ደግሞ አንታዩ ንትገዛ ንምግዛ ይህቡካ ፊክስ ንምግባር ድማ ይወስድ ሁሉ ማለት ትገዛ ህጂ ሓደ ሜቲሽን ደር ኮይኑ ፊክስ ምግባር እንደዘብልዩ ኮይኑ ባንከሪው እንታዮም ዝሪዩ after repair value ART ዝብል ኮልኩሌት ገይሮ ኦኬ ሪፔር ምስተገበረ ትገዛ ቫልዩ ይጭምር so ሓደ ሜቲ ቅርሺ ንትገዛ ንምግዛ ሓደ ሜቲ 1000 ካለ ድማ 50000 ድማ ፊክስ ምግባር ኢሎ 50000 ክህቡ ከይክልኦም ማለት እንታይ ባል እዚያ 203k ሎዋን ዝበሃላሉ ናይ ገዛ ምግዛእ ፊክስ ምግባርን ባንሳ ገይሮም ዝህቡ ከሞርጌጅ ማለት እዩ so yes FH እንደር ኮይኑ ኩላ ፊክስ ተገበረት ሬዲ ዝኮነት ፎርማት ከውን ኮንቬንሽናል እንደር ኮይኑ ድማ ፊክሰር አፕር ከውን ይከሉ ማለት ያ ጽበት እንታይ ያዘኪር ካነሲ ምናልባት ታና ስሞካላር ክንብል ከለና ወይ ካቲ ካርቦን ሞኖክሳይድ ዲቴክተርሲ መብዛሕትኡ ግዜ ብፍላይ ኣብናትና ሕብረተሰብ ከምኡ ሓደ ግዜ ኣብ ቲክቶክ ከፊትናሉ ዝነበርናሲ ብዛዕባ ጀስ ቤዚክ ሜንቴናንስ ገለልና ንዕልል ነርና ማለት እዩ ኦኬ ሶ ሕጂ ንበዝሕ ግዜ እንታይ ኢና ንገብር እንድሕር በቃ ቡን ክቆሎ ከሎ ድዩ ዝኾነ ነገር ንኸይጨንዎ ወይ ከዓ ንኸይስሕቦ ድምፂ ንኸይገብር ኢልናሲ ነቲ ቡን ንገብረሉ ትኪ ንኸይስሕብ ኢልናስ ጎማ ንሽፍኖ እሞ ብኡ ገይሩ ይርሳዕ ማለት እዩ ሶ እቲ ጥቕሚ ናይቲ ስሞክ ኣላርምሲ ምስ ተሸፈነ ከምኡ ንገድፎ ማለት እዩ ገለ ድማ ኣሰራርሑ ዘይንፈልጦ ድማ ኣሎ ማለት እዩ ከመይ ከም ዝሰርሕ ንብል ነርና ሽዑ ኣጋጣሚ ሓደ ሓውና ኢሉሲ ጎረቤት ያለው እሲ ኩሉ ግዜ ቢፕ ትብል ሕጂ ካብ ምሕር ደይምፍላጥ ሲሎም ኢዶሞ ዋላቶም ተቐመጥቲ ኣብቲ ኣፓርትመንት ዝነበሩ ሲ ቢፕ ናይቲ ስሞክ ኣላርም ሲ ለሚዶሞ ምክንያቱ እንታይ ከም ዝግበር ሲ ኣይፈለጥዋን ኣመላዩ ኢልናስ ትሚልና ኢልን ማለት እዩ ሕጂ ከምዚታት ከጋጥም ከሎ ያ እቲ ናይ ስሞክ ኣላርም ባትሪ ክውድቕ ከሎ ወይ ቼክ ይግበር ኣለዎ yes ወይ ወን እንድሕር ዳይሬክት ኤሌክትሪክ ኮኔክሽን እንድሕር ኣለዎ ኮይኑ ወይ ፓወር ወይ ኤሌክትሪክ ሃርድዋየር ዘለዎ ወይ ከዓ እቲ 9 ቮልት ባትሪ ዘለዎ ካብ ሓሊኡ እንድሕር ኮይኑ ኣብኡ እቲ ባትሪ እንድሕር ክቕየር ኣለዎ ወይ እውን እንድሕር ዳይሬክት ኮኔክሽን ዋየር ኣለዎ ኮይኑ ከዓ ፓወር ኦፍ እንድሕር ኮይኑ እውን ከምኡ ቢፕ ገብረልና እዩ ገለ ምስ ተባህልና እሞዚኣሲ ክነግሮም ክኸይድ ምክንያቱ ኣነሲ ኣመላይ ኢልናሲ ለሚድናዮስ ዳርጋ ነዊሕ ግዜ ከይዳ እያ እታ ስሞክ ኣላርም ኢሉ እሞ ኣዘኪርካ ንበዚ ኣጋጣሚ ከምዚ ዘለና ኣብ ገዛና ብጣዕሚ ፅቡቅ እዩ ኣገዳሲ ሴፍቲ እዩ ናይ ካርቦን ሞኖክሳይድ ድማ ካርቦን ሞኖክሳይድ እቲ ትኪ ንሪኦ ኢና ቡና ክቅሎ ከሎ ዕጣን ክግበር ከሎ እቲ ትኪ ይረኣዩ እቲ ካልቸርና ስለዝኮነ ነጥፎ ሓደ ግዜ ካርቦን ሞኖክሳይድ ግን ሽታ ይብሉን እዩ ኣይረኣይን እዩ ብዙሕ ግዜ ካብ ሂቲንግ ሲስተም ካብ ዋተር ሂተር ዝመፅእ እዩ ሊክ እንድሕር ገይኑ ኤግዞስት እንዳገበረ ንደገ እንድሕር ዘይወፅእ እንድሕር ኮይኑ ንገዛ ነው ይመፅእ ማለት እዩ እቲ ኤግዞስት ብሎክ እንድሕር ኮይኑ እቲ ፋን እንድሕር ተኣፅኡ ናቲ ዋተር ሂቲንግ እና ናይ ገዛ መሞቂ ሲስተም ካርቦን ሞኖክሳይድ ኣለዎ ሽታ ይብሉን እዩ ኣይረኣይን እዩ ስለዚ ኩልሽ ኣብ ቤዝመንትና ናይ ካርቦን ሞኖክሳይድ ዲቴክተር ክንገብር ፅቡቅ እዩ ሴፍቲ ስለዝኮነ ናይ ስሞክ ከይኮነሲ ናይ ካርቦን ሞኖክሳይድ ድማ የድሊ እዩ ኣትሊስት ሓደ የድሊ እዩ ኣብ ቤዝመንት ያ ፅቡቅ ያ ሲማሓወይ ስለዚ ያ ፅቡቅ እተን ንብለን ዘለና ክንገዝእ ከለና እውን እቲ ዓይነት ሞርጌጅና ሊሚት ገብረና እዩ እቲ ክዕረ ዘለዎ ዕረ እቲ ክቅየር ዘለዎ ድማ ይቅይርልና ኣብ FHA እንዳር ኮይኑ እስኪ ኣብ ናይ ኢንስፔክሽን ናትና ድሕሪ ኦፈር ኣፕሩቭ ምስ በሉና ሲ ኢንስፔክሽን ዝግበር ኣሎ ኢንስፔክሽን ሕጂ ብዛዕባ ኢንስፔክሽን ኢንፎርሜሽን ክትበና ሞ እንታይ ናይ ኢንስፔክት ንገብር ወይ ከዓ ካብ መን እዩ ዝኽፈልቲ ኢንስፔክሽን ምግባር ካብቲ ሞርጌጅ ድዩ ዋላ ካብቲ ገዛኣይ ድዩ ካብቲ ሸያጣይ ድዩ መን እዩ ኢንስፔክሽን ክገብሮ ዘለዎ ንመንገየር ሪናዮ እቲ ክሎዚንግ ኮስት ክንሪኦ ከለና ኢንስፔክሽን ኣብቲ ክሎዚንግ ኮስት ነይሩ ስለዚ እቲ ዝገዝእ ሰብ እዩ ዝከፍል ማለት እዩ ኢንስፔክሽን ዝገዝእ ሰብ ዝገዝእ ሰብ እዩ ንባዕሉ ኢንፎርሜሽን ስለዝኮነ ባዕሉ እዩ ዝከፍል ማለት እዩ ኢንስፔክሽን መፅኦም ዝሪእዎ ሲስተም ናቲ ሆም ሲስተም ይሪእዎ ሂቲንግ ሲስተም ኩሊንግ ሲስተም ኤሌክትሪክ ሲስተም ፕላሚንግ ሩፍ ኤንድ ፋውንዴሽን ይሪእዎ ማለት እዩ እቲ ኩሉ ኣውትሌት ቼክ ይገብርዎ ናይ ኤሌክትሪክ ዋየር ግራውንድ ኮነ ድዩ ግራውንድ ኣይኮነን እቲ ዋሪንግ ፅቡቅ እዩ ዘለዎ ፎልት ኣለዎ ድዩ እቲ ዋሪንግ ኢሎም
መብዛት ዝገጽ ሰብ ዘይፈልጦ ኖሌጅ ስለዘለዎም እቲ ኢንስፔክተር መጽዩ ኢንስፔክት ይገብሮ ማለት እዩ ሓደ ግዜ ኣዘዝ እንደህር ኮይኑ ንባልሃ ኢንፎርሜሽን ጥራዩ ኢንስፔክሽን ትገብር ማለት እዩ ኣዘዝ እንደህር ዘይኮና ድማ እቲ ኢንስፔክሽን ኣሪሃ ኦኬ እቲ ዘይድ ሰባይ ተመሊስካ እቲ ኢንስፔክሽን ከምዚ ርእይዎ ኣሎ እቲ ሩፍ ክቅየር ኣለዎ ኢልና ኣሎ እቲ ሩፍ ቀይረልና ኦር ድማ ዋጋ ቀንሰልና ኢልና ክንከራከር ንክእል ኢና ማለት እዩ ስለዚ እቲ ኢንስፔክሽን ኔጎሽየት ንምግባር ንጥቀመሉ ምስቲ ሰብ ንምድርዳር ንጥቀመሉ ማለት እዩ ኣዘዝ እንደህር ኮይኑ ግን ኢንስፔክሽን ምግባር ኣገዳሲኡ ክንፈልጦ ትገዛ እንታይ ከም ዘለዎ ግን ኔጎሽየት ንምግባር አንጥቀመሉን ማለት እዩ ስምምነት ከም ዘላታ ኢልና ስለተፈራረምና ማለት እዩ ስለዚ ኣብቲ ኮንትራክት ክንገዝእ ከለና እቲ ፔፐር ሊስት ዝወሃበና ንዑ ምርኣይ ከገድሰና እዩ ከም ዘለዎ ድዩ ዋላስ ኢንስፔክት ከም ነግብረውን ማለት ይፅበት እዩ ነቲ ኮንትራክት ክንሪኦ ኣለና እንታይ እቲ ንፍርመው ኩሉ ክነንብቦ ኣለና እንታይ እዩ ዝብል ኣዘዝ እዩ ድብል ኢንስፔክሽን ይፍቀድ እዩ ኢንስፔክሽን ምግባር ድማ ናይ ተርማይት ድማ ኣሎ ክሳብ ሕጂ ሜንሽን ዘይገበርና እዩ ናይ ተርማይት ፔትስ ማለት ብትግርኛ እንታይ ዝበሃል ተርማይት ማለት ነቲ እንጨት ዝበልዎ ዝኾነ ሓሰኻ ናይ መሬት ዝኾነ ፖይዘን እንድሕር ኣሊፍቲ ከባቢ እሱ ቼክ ይግበር ኣለዎ ኢንክሉድ ይገብር እቲ ኢንስፔክሽን እዚ ኩሉ ኢንስፔክት ይገብር ማለት እዩ ኣይቢ ዝበሃል እውን ኣሎ ምሽ ናይ ኣይቢ ኣሎ ሬድዮን ጋዝ እቲ ኢንስፔክሽን ብዙሕ ሊስት ኣለዎ ግን ሆም ኢንስፔክሽን ኩሉ ስለዘጠቃልል ንሱ ሃይሽ እና እቲ ኢንስፔክሽን ድማ ካል ነገር እንድህር ሪዩ ዘጠራጥሮ ነገር እንድህር ኣልዩ ኦኬ እዚ ናይ ኢንሴክት ኢንስፔክሽን የድልዮ እዩ እዚ ናይ ተርማይት ኢንስፔክሽን የድልዮ ኢሉ ሰጀስት ይገብረልካ ማለት እዩ እቲ ብዙሕ ሞይስቸር እንድህር ሪዩ ኣብቲ ቤዝመንት ኦኬ ተርማይት ኢንስፔክሽን ክንገብር ኢሉ ክህብረካ ይክእል እዩ ኩሉ ግን ፅቡቅ እንድህር ተራእይዎ ኦኬ እቲ ራዶን እቲ ሬዲሽን ኢንስፔክሽን ኣይደልን እዩ ይፈልጥዎ እዮም ንሳቶም እንታይ ኤክስትራ ኢንስፔክሽን እንደዘደሊ እንደህር ኮይኑ ይነግሩና ማለት እዩ ፅበት እያ ምክንያቱ ኩሉ ሰብ ክስሕታ ዘይብሉ ኣነ ይዝከረኒ ኣብ ናትናሲ ኩሉ ጌርና ነርና ማለት እዩ እቲ ሓደ ትፅቡቅ ነገሩ እንታይ እዩ ኣይንፈልጦን ኢና ትገዛ ሓደስቲ ኮይና ኢና ናብቲ ዘለና ድሕራዊ ምሳኣተና እውን እቲ ብዓይንና ዝረአ ኮስሞቲክ ዝኾነ ነገር ተዘይኮይኑ ኣፍልጦ እንድሕር ዘይብልና ኣብቲ ፈርነስ ኮነ ናይ መውዓይ ማይ ዘለዎ ኮነ ኣብቲ ናይ ኣፕሊያንስ ዘሎ ወይ ስዌጅ ሲስተም እቲ ድሬን ይከይድ እዩ ኤሌክትሪክ ኣሎ ኩሉ ሕጂ ነዚ ዝርእልና መን እዮም እቶም ኢንስፔክተርስ እዮም ማለት እዩ ኣብ ኣፍ ደገ ገዛና እንድሕር ገረብ ቆፅሊ ዘለዎ ኮይኑ እቲ ዓይነት ገረብ ዝጓዳእ ድዩ ምስ ጥዕናና ፀገም ዘለዎ ድዩ ዝኾነ ናይ ባልዕ ነገር ኣሎ ዲፍቲ ከባቢ ነዚ ኩሉ እዮም ቸክ ዝገብሩልና ማለት እዩ ስለዚ ምናልባት ሳምታይምስ ንሪኦ ኢና ድሓናን እንታይ ኣየድልየንን ኢልና ቁርብ ገንዘብ ሴፍ ክንገብር ክንብል ከም ዘለዎ ጥራይ ብስምዒትና ኣቲና እሞ ኣብዚ ጥንቃቐ ዝሓተና ኩሉ ግዜ ኢንስፔክት ምግባር ንዓና ረብሓ ክሳብ ዝኾነ ክንዲዝሃብና ናሃብ እቲ ኢንስፔክሽን ተመራፂ እዩ ኩሉ ግዜ ብፍላይ ከዓ ኣብቲ ንገዝኦ ገዛ ከምዚ ስዮም ሓውና ክብሎ ፀንሐ ኣዝ ኢዝ እንድሕር ኮይኑ ከም ደላታ ዕፉን ብሽፍንታ ማለት እዩ እንድሕር እቲ ኤክስትራ ኮይኑ ግን ያ ንሕና እቲ ዘድልየና ሓቲትና እዚ ክዕረ ኣለዎ እዚ ክቅየር ኣለዎ ንብል ፕላስ እቲ ሞርጌጅ ዝህበና እውን ንባዕሉ እውን ኤፍኤጅ እንድሕር ኮይኑ እሶም ዘየሕለፍዎ ነገር ክህቡና ይክእሉን እዮም ማለት እዩ ኣብቲ ኮንቨንሽናል እንድሕር ኮይኑ ግን ዝሰግርዎ ነገራት ፍሉይነት እውን ስለ ዘለዎ ብዝያዳ ንሕና ተጠቀምቲ ወይ ከዓ ንሕና ገዛእቲ ክሳብ ዝኮድና ኢንስፔክሽን ምግባር እቲ ዝበለፀ እዩ ምክንያቱ ዘይንፈልጦ ገዛ ኢና ናብቲ ዘለና ብውሽጢ መንደቅ እንታይ ኣሎ ኣይንፈልጦን ኢና ፕላሚንግ ሲስተም ይኹን ኤሌክትሪክ ናይቲ ገዛ እውን ኣይንፈልጦን ኢና ስለዚ በቲ መዓል ሞያ ቸክ ጌርና ክንወፅእ ከለና ፅቡቅ እዩ ነቲ ጥቕምና ማለት እዩ ፅቡቅ ስዮም ሓወይ እስኪ ምናልባት የካቲዕ ኢና ሓንሳብ ገለ ኣነስ ካብ ስሩሕ ገዛ ዝገዝእ ሲ ሎጥ ገዚአ መሬት ገዚአስ ከስርሖ ዝብል ሰብካ ኣሎ ምናልባት እስኪ ከምዚ እንታይ እዩ ዓይናይ ብልጫታት ኣለዎ ወይ ከዓ ንዑ ንምስራሕ እንታይ ይደልየና ኦኬ ብጣዕሚ ፅቡቅ ሓሳብ እዚ ከምኡ ዝደልዩ ሰባት ኣለው ግን እቲ ፕሮሰስ ፍሉይ ዝበለ እዩ ማለት እዩ እቲ ኮስቲ ዘሴም ኢለ እዩ ዝሓስብ ዝተሰርሐ ገዛ ሓዱሽ ገዛ እንድሕር ትገብር እንድሕር ኮንካ ሜቢ ማይ ኮስቱ ዘሴም ግን እቲ ሓዱሽ ገዛ ቢውልድ እንድሕር ጌርካ መሬት ገዚእካ እንድሕር ኮይኑ ግን ዩ ሃቭ ኒው ሆም ሶ ዳስ ጉድ ኣድቫንቴጅ ኣብ ፊላደልፊያ ከምዚ ምግባር ኣይተለመደን ግን ሕጂ ሰባት እንዳገበሩ እዮም ከምክንያቱም ናይ ገዛ ህፅረት ስለ ዘለዎ ኣቫይላብል ኣይኮኑን ብዙ ዝሽየጥ ገዛ የለን ሓደ ሰባት ከምኡ እንዳገበሩ እዮም ዘለው
ስለዚህ ናይ መጀመርያ ስቴፕ መሬት ምግዛዩ ላት ትገዝእ أو مستقبلك my first person you speak to is architect. The architect መጽኡ ይካልዩ ይፍቀድዩ ይካልዩ ዝብል ዝነገረካ architecture ማለት ካሁን እሱ ዝግፈላሉ እሱ ይፍቀድዩ ከምዚ ይካልዩ ኢሉ ዲዛይን ይገብረልካ ማለት እዩ ካው ድማ ኣብቲ ሲቲ ኬድካ ፐርሚት ተወፅእ ማለት እዩ ኒው ቢልዲንግ ፐርሚት ተወፅእ ኣብ ሲቲ ኬድካ ፐርሚት ረኪብካ ኣብቲ ኣርክቴክት ኬድካ ናይ ዲዛይን ድሕርካ ካው ድማ ንባንክ ትከይድ ማለት እዩ ነቲ ባንክ ተሪኦም ፐርሚት ረኪብ ኣለሁ ኣርክቴክቸር ከምዚኡ ዝመስል I need to borrow money ትብሎም እቲ ላንድ ኣለኒ already then you ask them for a loan ንሳቶም ድማ እንታይ ዝብሉ እቲ ቫልዩ ማለት እቲ ቫልዩ ሪኦም ኦኬ በዚ ገዛ ምስ ተወድአ እቲ ቫልዩ ከምዚ ይከውን ኢሎም ሞርጌጅ ይህቡካ ማለት እዩ ካው you contact builders and then you start the job you have the plan the blueprint the permit then ክጅመር ይካልዩ ማለት እዩ ከምቲ ካምፓኒ ፈላለዩ ክንደይ ከም ዝወስድ ግን ብዙ ግዜ ዝወስድ ሓደ ሓድሽ ገዛ ምስራሕ ማለት you have to connect the plumbing system the electric system እቲ ኩሉ ፐርሚት እንዳውፃኻ ማለት እዩ ሓድሽ ገዛ ስለዝኮነ it takes time but it's the best thing you have a new home because ናይ ፊላደልፊያ ገዛታት ናይ ኩሉ ስቴት ገዛታት እቲ ዕድሚኦም ሲ ገፊሑ ዘሎ like መብዛሕትኡ ሚቲ ዓመት ዝገበሩ ገዛታት እዮም ዘለዉ ሓድሽ እንዳህር ኮይኑ ግን you have a new house you have a new built by the new technology we have right now. So it's a good idea, but you need, of course, you're going to need a good amount of save amount of money, good credit, nothing that hit like the step on the touch them step more. Gazak Gazakola, Kabul City Jammer, build to govern their Kungagan, come architect to the marriage. How the man city can permit also. So it takes time. It does take time, but it's a good investment. ጽበት ሲምሓዊ ምክንያቱ እንታይ ደ ኣብቲ ኣጠቃቅማኸ እስኪ ንበል ኦልሬዲ ሜድ ሃውስ ዝኾነ ሪል ስቴት ጌርካ እቲ ሪል ስቴት እዩ ዝውዳልካ ላት እንድሕር ኮይኑ ግን መን እዩ ከካይደልካ ዘለዎ ነዚ ኩሉ ስራሕ ነዚ ኩሉ ፕሮሰስ መን እዩ ከካይዶ ዘለዎ ብኸመይ ኢኻ ተካይዶ ካብቲ ስራሕ ዘሎ ሕጂ ንብሎ ዘለና ኦልሬዲ ዝተሰርሐ ሲ በቃ እቲ ናትካ ኣፕሬዛል እንዳሕር ረኺብካ بدحريو ريل استيت غيركا ريل استيت يزودالك اب حدش እንድሕር ኮይኑ ኸ እዚ ኩሉ ክትብሎ ፀናሕካሲ መን ዘካይደልና ወይ እቲ ኢንዲቪጁዋል ኮንታክት ክብር ንምሳሌ ንትላት ንምግዛእ ሪል ስቴት ተዛርብ ሊስት ዝኮኑ ትሪኦም ሕጂ ኣትና ዚፕ ኮድ 19153 19142 ላት ልከንድህራት ኣቲሃ ኣብ ዚሎ ሬድፊን እንድህርኤታ የሬካ ማለት እዩ እንታይ ዓይነት ላት ከም ዘሎ እቲ ሎኬሽን ሪሃ ካው ትገዝኦ ማለት እዩ ሪል ስቴት የድልየካ እዩ ትራንስፈር ንምግባር ቀሊሉ ብጣዕሚ ከም ገዛ ኣይኮነን እቲ ታይትል ናብሃ ትራንስፈር ንምግባር ይከኣልዩ ማለት እዩ ብሪል ስቴት ካው ድማ ቢልዲንግ ኮንትራክተርስ ኣለዉ ቢልዲንግ ካምፓኒ ኣለዉ ካብ ግራውንድ ኣፕ ቢልድ ዝገብሩ ካምፓኒታት ኣለዉ ንሳቶም ኮንታክት ትገብር ማለት እዩ እሳቶም ድማ ኣርክቴክት ምፅኡካ they connect you with a lot of people because they have experience they do the permits they do the design for you ካለ ድማ ሕጂ ሓድሽ እንኳን ቢዝነስ ኣይኮነን ሰርጅ ፐርሰን ካምፓኒታት ድማ ኣለዉ ንሳቶም ኮንታክት ትገብሮም ኩሉ ነገር ይወድኡልካ ግን ካብቲ ሞርጌጅ ካብቲ ቢልዲንግ ማቴሪያል ንሳቶም 5000 or 8000 ትህቦም ከምቲ ሰርቪሶም ማለት እዩ ንስኻ ሎት ገዚኻ ኣለሁ ገዛ ቢልድ ግበር ኣለዉ ኢልካ ኮንትራክት ትህቦ ንሳቶም ኩሉ ነገር ይገብሩ እቲ ፐርሚት ይረክቡ እቲ ቢልደር ይረክቡ እቲ ዲዛይን ይገብሩልካ ከምኡ ስለዝገበሩ ጥራይ depends on their service 5000 8000 ከፍልካዮም ኩሉ ዝወድኡ ካምፓኒታት ድማ ኣለዉ ጽበት ሲምሓዊ كل ግዜ ኣካታዓይ እንዲ ምክንያቱ ገለ ሰብ ኣነ እዚ ሓስረለይ ብከንዚ ዋጋ እንዳራኸውስ ነቲ መሬት ገዚአ ንዑ ከስራሕ ይሕሸኒ ይብል እቲ ገለ ሰብካ እቲ ያው ዘጥፎ ገንዘብሲ ክልተ ሰለስተ ገዛ ክገዛእሉ ይኽእል ይብል እቲ ፕራይስ ንምዝራብ ሓደ ቢልደር ረኪባ ዛርበዮ ነይረ ኣነም ስለ ክሪስ ስለዝኮንኩ እቲ ንፈልጡ ስለዝደሊ ኣረ ዛርበዮ ማለት እቲ ዋግኡ ከመይ እዩ ለዩ ኩሉ ነገር ምስተወደአ እቲ ፐርሚት እቲ ዲዛይን ኩሉ ምስተወደአ ቢልዲንግ ክጅምር ከሎ ንሓደ ስኩዌር ፉት 275 ኣቨሬጅ ማለት እዩ ሃይ ኤንድ እንድሕር ኮይኑ 1 square footage 275 ስለዚህ 1600 square foot ገዛ እንድሕር ቢልድ ክገብር እንድሕር ኮይንካ 1600 times 275 ማለት እቲ ዋግኡ ከምኡ ዝመፅእ ማለት እዩ ሬጉላር ሃውስ ቢልድ ንምግባር እንድሕር ደሊኻ ኳልኩሌት እንድሕር ጌርካዮ
calculator and the job can get in Kalina, but we don't have to. Calculator. So 1,600 square feet. Regular home. Na Philadelphia, first bedroom, kitchen, bathroom, 1,600 square foot malati. 275. So had gaza building nugbar 1,600 square feet malat btam abi gaza. So 400,000 lena malat. We need 400,000 for that. So it's expensive. It is expensive. Yeah. Get it like it's Sawai Azarayo, even like high end download, they use quality material or the common material the more low end in the Quenu to Wagay Falale. Like finishing makes a difference. Haji night outside bricks together or siding in the Hayo, siding in the Quenu, less humanity. Bricks in the Quenu, more is all. So it depends on the material that you use. Again, the average 1 square footage is going to be 275. It's in the square footage. Abi Gazadiu, small Gazadina, we don't know snow building no more. Yes. Wow. So سمينا لنا من الوقت كل كذا أبرسنات مثلا حتى النهار تي كان جورز قبعنا أنا يحيش أنا يمرسك يا كل كذا كم تي أبريل ستيت ويكابنا جزء من جزء أنتاي تي أريا ننبرلو تنقمتلو كل كذا وصلي جزء رخيبيل كتر من جزء ديكونه معك وحس دخونه جزء ويكان دك خاخونه ويكان ستور كونه تكارين لهكم كون ትራንስፖርቴሽን ቀረባ ዝኾነ ቦታ ክኸውን ከሎ ዝተመርፀ ይኸውን ምክንያቱ ትራንስፖርት እንድሕራልይዎ ኮይኑ ስቶርስ ኣብቲ ጥቕኡ እንድሕራልይዎ ኮይኑ ከምኡ ድማ እቲ ቤት ትምህርቲ ናቱ ወይ ከዓ ስኩል ዲስትሪክት ዝበሃል ናቱ እውን እንድሕር ፅቡቕ ኤርያ ኮይኑ እቲ ቫልዩ ናይቲ ገዛና ወይ ከዓ ነቲ ክንጥቀመሉ ኮነ ክነካርዮ ኮነ ከዓ እሱ ከዓ ቫልዩ ኣለዎ ማለት እዩ ስለዚ ኣብ ከምኡ ክኸውን ከሎ ምርጫና ጽቡቅ ወይ ማለት እዩ እስኪ ምናልባት ከም ተወሳኺ ሳይሞን ሓወይ ሲም ሓወይ ኩሉ ግዜ ያ ንብሊና ኣብ ገዛ ሓቲትካ ዝውዳእ ኣይኮነን መዓት ሕቶታት ክመፅእ ክእል እስኪ ምናልባት ኣዝ ሬኮሜንዴሽን ትብሎ እንዳሕር ኣልዩ ኣብ ገዛ ምግዛእሲ ሰብ ክጥንቀቐሉ ዘለዎ ወይ ከዓ ክፈልጦ ዘለዎ ጉዳያት እቲ ቀንዲ ነጥብታት እንታይ እዩ ሕጂ ፅቡቅ ኣምፂሓዮ እቲ ሎኬሽን ዝበልካዮ በጣም ኢምፖርታንት እዩ ኣበይና ንገዝኦ ንብል ንፈልጦ ቦታ ክከውን ኣለዎ እቲ ሲቲ ኣትሊስት ዊ ሃቭ ቱ ኖው እቲ ሎኬሽን ፅቡቅ እንድሕር ዘይኮነ ፓርኪንግ ኣለዎ ድዩ ኩሉ ሰብ ድራይቭ ይገብር እዩ ናይ ምሸት ኣብ ገዛ መፅኻ ንመኪናኻ ፓርክ ትገብረሉ ቦታ ዘይትረክብ እንድሕር ኮንካ ኮለል እንዳበልካ 20 ሚኒት እንድሕር ኮንካ ፓርክ ንምግባር እሱ ክንሪኦ ኣለና ማለት እዩ ኣነ ብዙሕ ግዜ ሰጀስት ዝገብሮ ምንታይ እዩ ቅድሚ ምግዛኹም ቅድሚ ምውሳኹም ምሸት ከይድኩም ርአዎ እቲ ገዛ 10 ፒኤም 8 ፒኤም ከይድካ ምርኣይ እቲ ኔበርሁድ እንታይ ይመስል ብምሸት እንታይ ይመስል ንግሆ እንታይ ይመስል ጠዋት ከይድካ ምርኣይ እቲ ገዛ 8 ፒኤም 7 ፒኤም ከይድካ ትሪኦ እቲ ኔበርሁድ እቲ ከባቢታት ዘለው ሰባት ከመይ ኢልካ እንድሕር ኢኻዮ ነቲ ኤርያ ይፊል ጉድ ቲንግ ማለት እዩ እቲ ውሽጢ ርናዮ ፈቲናዮ ኩሉ ነገር ፅቡቅ እንድሕር ኮይኑ እቲ ኣውትሳይድ እንታይ ይመስል እቲ ኤንቫይሮንመንት እቶም ጎረቤት ዝብል ድምፂ ሃደፊ ኣላ ሲም ሓወይ ሚት ኣለኻ Allah haro? Okay, yeah, what's Alhaj? Yeah. Okay, good. Is my okay? Yeah, Chabana. Okay. እና እቲ ኔበርሁድ ምርኣይ ፅቡቅ እዩ ኢለ ዝሓስባ ብዙሕ ግዜ ናይ ስኩል ዲስትሪክት ክንሪኦ ኣለና እቲ ታክስ ክንሪኦ ኣለና ካብ ኔበርሁድ ይፈላለዩ እቲ ታክስ ፅቡቅ ምናልባት እስኪ ሲዮም ሓወይ ኩሉ ግዜ ኣዛራቢት እያ እታ ናይ ግራንድ ፊሊ ፈርስት ብዙሕ ግዜ ኣልዕልና ኣለና እስኪ ከመይ እዩ ኣብዚ ሲ ገለሰብ ዘይክጥቀመሉ መርፅ ገለሰብ ከዓ ክትጥቀመሉ ኣለካ ይብለካ ማለት እዩ ከምኡ እቲ ስትሪክሽን ኣሎ ምሽ እቲ ክህቡካ ከለዉ እቲ ግራንት 15 years ክትሸጦ ኣይትኽእልን ኢኻ ይበሃል ክትከራዮ ኣይከኣልን እዩ ንመንበሪ ኢሎም እቲ ገቨርንመንት ግራንት ዝሃበካ ዘሎ እቲ ሰብ ድማ እዚ ሃሲቡ በቃ ይጠራጠሩ በቃ እንድሕር ተጠቂመሉ ኣነ ክሸጦ ኣይክእልን እየ ግን መብዛሕትና ሓደ ገዛ እንድሕር ገዚና 10 years 15 years ንነብረሉ ማለት እዩ ስለዚ ናይ ፈርስት ታይም ሆም ባየር እንድሕር ኮይኑ እቲ ግራንት ኣነ ተጠቀምሉ ኢለ እየ ዝሓስብ ፅቡቅ ፕሮግራም እዩ ምጥቃም ይሃይሽ ኣይሽየጥን ይብሉ ግን ይከኣል ትሸጦ ትክእል ኢኻ ግን እቲ ዝሃቡካ ግራንት ክትመልሰሎም ኣለካ ማለት ነው ገቨርንመንት ዩ ሃቭ ቱ ጊቭ ደም ባክ
كما يسر هجي 10000 هيومكا 5 years نيركا اي ادل هو نزي غزا كان بوتا موف كغبر اندر الكا كشطو تكلها ግን 10000 كيكون تملسلهم نا 5 years تጠቅም ካሉ 5 years ተቀንሳ maybe 5000 يتملسلهم ማለት ነው ትገበረ ትመለሳለው ምክንያቱም እቲ ሽሞም አታች ኮይኑ ዘሎ ምስት ሞርጌጅ ምስት ታይትል ሊን አለው ማለት ትገዛ for 15 years they put a lien on it lien ማለት ኦኬ እዚ ገዛ ካብ ገቨርንመንት ዝተረከበ ድጋፍ ረኪዋለው ዝብል ኖት አለው ኣብቲ ታይትል ሶ ክትሽጦ ከለሃ እቲ ኖት ስለዝመጽ ኣብቲ ታይትል ካምፓኒ እቲ ኖት ሪሙቭ ንምግባር ዝሃቡካ ገንዘብ ተደሚራ ሳቶም ይነግሩሃ እዚ መልሰልና ይብሉሃ ትመልሰሎም ይካሉ ምሽያጥ ምልዋጥ ይካሉ ግን some percentage ከመለስ አለው the first home buyer it's a good program ኩሉ ድማ ከማ አይኮነን ኩሉ ግራንት ከማ አይኮነን ታፊሊ first 10000 attachment አለዋ you have to use it for primary residence ከተነብረሉ ልካት ገዝ ማለት ነው ካለ ድማ ማይኖሪቲዝ ከውን ግራንት አለው ዌስት ፊሊ ሳውዝ ፊሊ እንደር ገዝሃ 4000 አለው ግራንት ኢንካም ቼክ አድርጎም ይሄውሃ ማለት ነው ምንም አታችመንት ይብሉኝ ሸጦ ተከለሃ ለውጦ ከተከራዩ ተከለሃ ሓደ ሰባይ ናይ ፈርስት ሆም ባየር ዌስት ፊሊ ሳውዝ ዌስት ፊሊ እንደር ገዝኡ 4000 ግራንት አለው ካለ ድማ ባንክ ዝህበና ግራንት አለው ህጂቶም ባንክ they understand interest rate high comes a little domi መብዛት ሰብ እንዳገዛ አይኮነም interest rate high ስለዝኮነ ናባሎም ቢዝነስ ስሎ ዳውን ከከነሎ ሚሎም ቲዲ ባንክ ቼዝ ባንክ ክሮስ ካንትሪ ባንክ እንደሃወም ዘለው ክሎዚንግ ኮስት አሲስታንት ማለት ቲዲ ባንክ ጂ 5000 ይሄው ዘለው ቼዝ ባንክ ከሚገበሩ ሞርጌጅ ካባቶም እንደሆሲልካ ደጊቢው ዳማች ክሮስ ካንትሪ ሞርጌጅ በኋላው አንኩልሻ ቶም ክላይንት ሰዶም 6000 ይሄው ማለት ነው ክሎዚንግ ኮስት ባንክ እንደምታዩም ከምዝገቡ they understand interest rate high ስለዝኮነ ናባሎም ትርፍ እንዳረከው ዘለው ንትሰብ ኢንከሬጅ ንምግባር ቢዝነስ ስሎ ዳውን ከኮውን first time home buyer they're giving 5000 6000 up to 10000 ዝህቡ ባንካት አለው it depends on which bank it is ካውድማ last week ተዛረብና ነና ሴለርስ አሲስታንት ዝባላሉ ሴለር ድማ አሲስት ከገበር ይከሉ into closing cost into down payment so ገዛ ንምግዛ ብዙ ሲስተማት አለው down payment the መጀመር ናይ first step is conversation have a conversation with your realtor have a conversation with the mortgage bank ብዙ መንገዳት አለው ንህናም ኤክስፒሪየንስ ለዘለና ተፈልጦ ሪል ስቴት አዛርቡ ተፈልጦ ባንክ አዛርቡ there's so many ways to pay for down payment ጽበቲ ስለዚህ ምናልባት ኩሉ ጊዜ ንብሊና ከምዚታት ሳና ፍልጦና ከይተጣወምናሉ ንሐልፍ ኢና ማለት እዩ ስለዚህ እንድሕር አድላይ ኮይኑ ዋይኖ ደይነ ተቀመሉ ማለት እዩ እስኪ ምናልባት ምንድጋም እማ አይኮነን ቅድም ዝከረኒ ኢምፐርሰን ነሩ ቅድሚ ኮቪድ ዝነበረሉ ማለት እዩ ሶ ኣብ ሰዓት እዚ ከምሎ ዲ ኢምፐርሰን ከይዶም እቲ ሰርቲፊኬሽን ወይ ወን አፕላይ ዝገብሩሉ መንገዲ ዋላ እንተደገምካዮ ሕጂ እንታይ ምናልባት ዝሓለፎም ሓደስቲ ዝሪእዎ ሶ ነቲ ግራንት ሰርቲፊኬሽን ማለት ካሪ እቲ ኩሉ ኦንላይን ዝግበር ኢምፐርሰን ከዶ ነገር የለም ናይ ግራንት ፕሮግራም ኩሉ ኦንላይን አፕላይ ትገብር ልክ ከም ሞርጌጅ ማለት እዩ you give them ቅድም ዝበልናዮም ዶክመንታት ታክስ ሪተርን W2 ባንክ ስቴትመንት ትህቦም ሶሻል ሴኩሪቲ ትህቦም እሳቶም ክሬዲት ቼክ ይገብሩ እቲ ግራንት ኦፊስ they're going to check your credit ምክንያቱም ምንታዩ እሳቶም ግራንት ዝህቡ ንሞርጌጅ ኳሊፋይ ዝከውን ሰብ ከውናለው ስለዚህ ሞርጌጅ እንደ ኳሊፋይ ዝከውን እንደርኮኑ ከገዘ እንደ ዘይከውን ምንታይ ግራንት ይህቡ ኳሊፋይ ዝከውን እንደርኮኑ ግን ይህቡ ማለት እዩ ስለዚህ ኩሉ ነገር ቼክ ይገብሩ ኢሜል ይገብሩሃ send all information ይብሉ አታች ገርካ ተሰደለው ኣብ ኦፊሶም ከካ ድሮፕ ከገብር ካሉ በደብዳቤ ካሉ በፋክስ በኢሜል ተሰደለው መት ኢንፎርሜሽን ካው ናይ ግሩፕ ክላስ አለው ለከምዚ ኦንላይን ንገብሮ ኩሉ አፕላይ ዝገበረሰብ ቀዳም ናይ 3 hour 4 hour ክላስ አለው ሃደ ጊዜ መጀመሪያ ከጅመር ኮሎ 10 people ነሮም ዝከዱ ኣብቲ ክላስ ህጂ last time my client ከይዱ 80 people ነሮም ኣብቲ ግራንድ ክላስ 80 people ነሮም ህጂ ሰብ እንዳበዘ ፕሮግራም እንዳፈለጦ መጽኡ ማለት እዩ ንህና ማብዚ ንዛረብ ዘለና every week ሰብ እንዳ ፈተው መጽኡ ፕሮግራም now they have so many people in that program the group class ይወስዱ after group class real estate person አለው ናይ ኢንሹራንስ ካምፓኒ አለው ናይ ባንክ አለው ኩሎም መጽኦም እንታይ ከም ዘለሊ ናይ ገዛ ኢንፎርሜሽን ነግሮሃ ማለት እዩ
እሱ ምስ ወዳእኻ ናይ ኢንዲቪጁዋል ክላስ ኣሎ ዋን ኦን ዋን ካውንስሊንግ ይብሉ እሱ ድማ ብፎን እዩ እሱ ትገብር እቶም ክልተ ክላስ ምስ ወዳእኻ ሰርቲፊኬሽን ይህቡካ ማለት እዩ ጽቡቅ ሰም ሓወይ ምናልባት ያ እዚኣ ኣብ ዝሓለፈ ሰሙን ብዛዕባ ናይዚ ግራንት ዝበሃል ወይ ከዓ እቲ ናይ ሴለርስ ኣሲስታንስ ዝብል ኣብ ዝሓለፈ ሰሙን መብርሂ ሂብና ነይራ ስዮም ሓውና ምናልባት ካብዚ ላይፍ ምስ ወፃና እታ ቪድዮ ሊንክ ናታ ኣብቲ ናይ ቦታ ዲስክሪፕሽን ክገድፈልኩም እየ ደንጊኹም ወይ ከዓ ድሕርኩም ትርእይዎ ሰባት ኣብ ውሽጢ ዲስክሪፕሽን ምእታው እቲ ቪድዮ ክትረኽብዎ ትኽእሉ ኢኹም እቲ ዌብሳይት እውን ልክዕ ከምዚ ናይ ሎሚ ክንሪኦ ዝወዓልና እሱ እውን ልክዕ ከምዚ እናገበረ እቲ ኢንፎርሜሽን ከርእየና ውዕሊ ሾው እውን ከርእየኩም እየ ማለት እዩ ኣብ ውሽጢ ቪድዮ እቲ ሊንክ ንገብረልኩም ካብኡ ክትረኽብዎ ትኽእሉ ኢኹም ማለት እዩ ስለዚ እዚ ሰሙናዊ ዝህበና ዘሎ ስዮም ሓውና ምናልባት ኣብ ከምኡ ንምፍላጥ ዘለና እንድሕር ኮይና እቲ ኢንፎርሜሽን ካብቶም ሰብ ሞያ ክንረኽቦ ከለና እቲ ርድኢትና ይዓቢ እቲ ኣብ ርእስና ዘለና ሕቶ እውን ክምለሰልና ስለ ዝኽእል ብዘለና ሕቶ የሕዋትና ረኺብና እቲ ንደልዮ ኢንፎርሜሽን ክንረክብ ከለና ንሕና ተረባሕቲ ንኸውን ማለት እዩ ስለዚ ኩሉ ግዜ ንብሎ እንታይ እዩ ኢንፎርሜሽን ማለት ኣብ ሰዓት እዚ እቲ ዘድልየና ዘሎ ኢንፎርሜሽን ካብ ኣሕዋትና ክንረኽቦ ከለና እዩ ማለት እዩ ስለዚ እቲ ቁኑዕ መንገዲ ክህቡና ዝኽእሉ ከዓ ንሶም ክሳብ ዝኾኑ ካብ መስለኒ ተወጊድና እቲ ቁኑዕ ዝኾነ መንገዲ ንዓና ዝሰማማዓና መሪፅና ክንከይድ ከዓ ፅቡቅ መንገዲ እዩ ስለዚ ስዮም ሓውና ነቲ ትህበና ዘለካ ምስቲ ግዜኻ ንክስታይ ኣርኢና ደጊመ ከመስግነካ ይደሊ ምናልባት ነዊሕ ክሕዘካኒ ሎሚ ኣብዚ ከኣኽለና እዩ ምናልባት ቅድሚ ምፍፃምና ግን ካልእ ተወሳኺ ትብሎ ወይ ከዓ እዚኣ ክትውሰኽ ኣለዋ ትብላ ዝተረስዐት ነገር እናሕላለያ እዛ ኣብ ታሕቲ ስክሪን እንሪኣ ዘለና ቴሌፎን ናምበር ናይ ስዮም ሓውና እዩ እንድሕር ዝኾነ ኢንፎርሜሽን ደልይኹም ከዓ በዛ ነምበር እዚኣ ደዊልኩም ወይ እውን ኢሜል ብኢሜል ከዓ በዛ ኢሜል እዚኣ ከዓ ክትረኽቦ ትኽእሉ ማለት እዩ ስዮም ሓወይ ምናልባት ከም መጠቃለሊ ናይ ሎሚ ዝሰገርናዮ ነገር እንድሕር ወይ ክትምልኦ ትደሊ ነገር እንድሕር ሕጂ ብዛዕባ ክሬዲት ተዘራሪብና ነርና ክሬዲት ፅቡቅ ክሬዲት የድልየና እዩ ኣብ ኣሜሪካ ሲስተም ንነበር እንድሕር ኮይና እቲ ፅቡቅ ክሬዲት ኣገዳሲ እዩ ንገዛ ምግዛእ ከይኮነ ንኩሉ ነገር ስቱደንት ሎዋን ክንረክብ ዲና መኪና ክንገዝእ እንድሕር ኮይኑ ሕጂ ንስራሕም ሓደ ሓደ ካምፓኒ ክሬዲት ቼክ እንዳገበረ እዮም ዝቀፅሩ ማለት እዩ ናይ ገቨርንመንት ስራ እንድሕር ረኪብና ክሬዲትና ቼክ ይግበር ስለዚ እቲ ክሬዲትና ብጣዕሚ ኣገዳሲ እዩ ኩልሻ ፅቡቅ ክሬዲት ክህልወና ይግባእ እዩ ሓደ ማለት ሙሉእ ፕሮግራም ናይ ክሬዲት ጥራይ ክንገብር ንክእል ኢና ከመይ ኢልና ኢና እቲ ፅቡቅ ክሬዲት ንረክብ ዝብሎ ብጣዕሚ ኣገዳሲ ኢንፎርሜሽን እዩ ዝሃስብ ገዛ ንምግዛእ ብጣዕሚ ኢምፖርታንት እዩ መኪና ንምግዛእ ብጣዕሚ ኢምፖርታንት እዩ ንኢንሹራንስ ካምፓኒ እና ኤምፕሎየር ድማ ሕጂ ቼክ እንዳገበረ እዮም ክሬዲት ናቶም ኩሉም እቲ ፐርሶናሊቲና እቲ ፀባይና ዝረአይ ብክሬዲትና እዩ ማለት እዩ እቲ ሪስፖንሲብል ድዩ እዚ ፐርሰን እቲ ፋይናንሻሊ ሪስፖንሲብል ፐርሰን ድዩ ኩሉ ነገር ዝረአይ ኣብቲ ክሬዲት ሪፖርትና ስለዝኮነ እቲ ክሬዲት ሪፖርትና ኩልሻ ክንከናከኖ ኣለና ማለት እዩ ክንጥብቆ ኣለና ቼክ ክንገብሮ ኣለና ብግዚኡ ሓደ ሓደ ሰብ ናትና ሶሻል ሴኩሪቲ ተጠቂሙ ኣካውንት ክከፍት ክእል እዩ ስለዚ ኣለርት ሴታፕ ክንገብር ንክእል ኢና ኣብቲ ስልክና ሓደ ሓድሽ ኢንፎርሜሽን ሓደ ሓድሽ ኢንኳይሪ እንድሕር መፅኡ ኣብቲ ክሬዲት ሪፖርትና ኣለርት ዝገብር ሲስተም ሴታፕ ክንገብር ንክእል ኢና ኣብቲ ስልክና ነፃ ሲስተም እዩ ካብ ክሬዲት ካርድ ካብ ባንክ ይርከብ እዩ እዚ ኣለርት ሴታፕ ማለት ሓደ ሓድሽ ኣካውንት እንድሕር ተከፊቱ ቴክስት ኦር ኢሜይል ንረክብ ማለት እዩ ሓድሽ ኣካውንት ብሽምካ ተከፊቱ ኣሎ ንስኻ ዲኻ ዝብል ቴክስት ኦር ኢሜይል ክመፀልና ጌርና ሴታፕ ክንገብር ንክእል ኢና እቲ ኣካውንትና ፍሪዝ ንገብር ንክእል ኢና ካልእ ዘፈቅናሎ ሰብ ኣትዩ ቼክ ገብሮ ፍሪዝ ንግበረ ከኣል እዩ ኔክስት ታይም how do we keep good credit ዝብል ፕሮግራም ጌርና ሙሉእ እታ ፕሮግራም ናይ ክሬዲት ክንገብሮ ክንክእል ኢና ማለት እዩ ኣገዳሲ ኢንፎርሜሽን ስለዝኮነ ያ ቴንክ ዩ ስዮም ሓወይ ስለ ግዜኻ ስለ ትህበና ኩሉ ግዜ ኢንፎርሜሽን ደጊምና እዚየ ነመስግነካ ከምኡ ኣብ ቀፃሊ እውን ከምታ ፕሮሚስ ተኣተኻልና ያ እታ ዘላ ኩሉ ግዜ ኣብዴት ክትገብረና ኢኻ ንሎሚ ኣብዚ ከኣኽለናይ
كلهم لازم تكاتاتلو يحوات ما زي إيميل أبلع لتريوا دلهم ناي سيم حونا بإيميل كترخبوا مستدليو تا تلفون نمبر 1 دولكم كتحطوا تخليهم كابزخون ستيت هالو فلايكا فلادلفيان كبابيان ندهران لهم زبالة بأكل كترخبوا تخلو ويون كابكال كتماتات ندهران لهم ون كونكشن ስለዘለዎም ሱዝ ፈልጦም ሰባት ከራኽበኩም ኽእሊ ወይ እውን እቲ ሱዝ ፈልጦ ኢንፎርሜሽን ካብኡ ክትረኽብዎ ስለ ትኽእሉ በዚ ናምበር እዚ ደዊልኩም ክትረኽብዎ ትኽእሉ ኢኹም ቴንክ ዩ ስዩም ሓወይ ከም ፈቃድ ኣምላኽ ኣብ ቀፃሊ እውን ያ ከምኡ ክንምለስ ኢና ቴንክ ዩ ስዩም ስለዚ ዝኸበርኩም ተኸታተልትና ምሳና ዝፀናዕኩም ወይ እውን ብሕጂ ሪከርድ ምስ ኮነ ትርእይዎ كل جزء كم نقرب زلنا أبزي سرحتنا جزانا أب جزانا خلنا نتفعل نخيل ويكا سبع عود مويا بتي مويا بت فلتتهم information ظهورنا مدد سريعنا إهن مهن باللي سلازي كلها ناتتكمتي خنكون كافتين نمسا زلنا لما تي زدلنا هنوسط كلنا ويكا زي برحلنا نحرال الليخا بملكة حتى غيرنا كنا أربعة خلنا تي زي تملسلنا نحن جرال اللي خوينو كن ملسنا ما تصبوا كستاكوينو يسمعني سلازي كل جزء تاعي كل الناتو زنبال اللو من البات تي أحد نجار زقرب مستين ندلي نجار زي كسامة معي غيري جن كقرب لكم تدلي ونجارات النحرالي وكل جزء بتي وعلمو يا خوني بتي أفتي عود زنتف وهابنا خلتي information السوق بلوتسنا تالو مهنياتو حقاوي عودي زنطفلو حساب زخونه اتي انفورميشن اتي زلو تخكل انفورميشن كنرخبو نخيل منقدي مالتي سلازي كل غزي كمت نبلو كومو اب زتفالالي عود مويا زنطفو بفلطتهم بخيلتهم بوميهم زنطفو يحوات اندامصانا كومو انا دما اتيازلاتني كلت امنا يسرحات غزانا ويكا عينتات مسارح يخونو غزانا كما غيرنا ريموديل نغبر ወይ ከም ዓይነት ሞያውን ሰሪሕና ኣብቲ ሞያ ኣብ ርእስና ዝምባል ሓዲርና እቲ ሞያ ብዙሕ ነገር ክንቅይር ከም ንኽእል ኣሚንና ከም ሞያውን ክንሰርሓሉ ንኽእል ዓይነት ስራሕ ክሳብ ዝኾነ ብኡ ከዓ ሞቲቬት ክገብረኩም ይደሊ ዘለኩም ሓሳብ ርእቶ ኣብ ቦታ ኮመንት ፃሓፉልና ነዛ ቪድዮ ትሪኡ ድማ ላይክ እንዳገበርኩም ሼር እንድሕር ጌርኩማ ናብ ካልእ ሰብ ከምኡ ኢንፎርሜሽን ዘድልዮ ክበፅሕ ስለ ዝኽእል ነዚ ቻነል ንኽዓብውን ስለ ዝሕግዘና ناتكم دقفة يفلينا كبل يفوتو نلومي زي يمثل أبقى صالي بخالة حسطة حساب نمسكم سلام وسناي سلام ناي كلام سنبت جزيك هون لكم كنمنا أبقى صالي